ሰላማት፣ ኣብ ናይ ሎሚ መደብና ካብ ንሪኦም። እንድዒ፣ ንዓይ ብእምኒ ገይሩ ክሃርመኒ እንድሕር ደኣ ድመጽእ ሃልዩ፣ ካብቲ ህዝቢ ግድን እየ ተኣሽሙ። ግን የሕዝነካ፣ ኣብ 13 ሰባት ሞይቶም ናይ። ከመይ እኒኹም ደቂ ዓደይ፣ ዳሕና ዲኹም? እንግዲህ ከም ትፈልጥዎ ማለት እዩ፣ ብጣዕሚ ብዙሓት ብዙሓት ሰባት ብጥሜት፣ ብሰንኪ ጥሜት ህይወቶም ይሓልፍ ኣሎ። ብጣዕሚ እዩ ዝሕዝን። ኣነ እውን ከም ትፈልጥዎ ብዙሕ ነገር ኣጋጢሙና ነይሩ ዝሓለፈ ሰሙን ምናምን እና ኣይምሮይ ብተኻለና ዓቕሚ። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓል ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም ሰላም፣ ናዚ ዩቲዩብ ቻናል ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምህርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ ላብ ቪድዮና ቅድሚ ምኻድና ሳብስክራይብ ምግባር እውን ኣይትረስዑ። ኤኒ ኮመንት ሃልይኩም ኮመንት ምግባር ኣይንረስዕ። ንኸድ ላብ መደብና። ኪፕ ፊት፣ ቴክ ኬር፣ ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቃሓ፣ ገንዘብ ትልቃሕ፣ ገዛ ትካረ፣ ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና። ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ፣ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ፣ ፍልጠት ድማ ግቡእ ቅሰም፣ ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን፣ ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ እዋ ኣይትበል፣ ንዓይ ትፈልጠኒ ዲኻ? ኣይፈልጠካን። ንዓይ ትፈልጠኒ ኢኻ? ኣይፈልጠካን። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ ሓቃ እንድያ ደኣ እዛ ዩቲዩበይ ምኽያድ ክትኣቢ፣ ከማኻን ደቂ ከማኻን እንተተጻዒኖም ደኣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምፂኤልካ። ኣብ ዩቲዩብ ሰቒለካስ ብኽንዲ ዝደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እዋ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ደጉህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልናሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ወገሽላዕላዕ ዲኻ ትብል ኔርካ ኾንካ? ዋ፣ ኣብዚ እወ። ዋ፣ ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ፣ ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዳ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንዲ ዝደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣቐምጦ እሞ፣ ደርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ኣይጸዓንኩዎን፣ ደሓን፣ ናብቲ ዝጸዓኖ ክንከይድ ኢና። ኣውርዶ እሞ እዚ፣ እቲኣ ኸኣ ደርብዮ፣ እቲኣ ኸኣ። ኣብየ፣ ኣውርዳ ኸኣ። ተሸላሕካ፣ ተሸላሕካ፣ ተሸላሕ፣ ተጸፋሕካ። ኣለካ ዲኻ ካልእ? ዓጢቐልካ እንዴ? ኣውርዶ፣ በል፣ ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። እቲ እምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይረኣዩ። ጽርግያ ሙሉእ ደስርሕ ደንጎላ ሒዝካ መጺኻ ንዓናይ ናብ መን ክወስደካ እየ? ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ። ተማላእ ኢኻ ማን፣ ሕፈሶ እዚ፣ ሕፈሶ። መዓንጣ ከብድና ቆሪጽና ዘሎ ሰብ ኣሎ እዚ። ሃዛርድ ድበሃል ኣሎ። ብሓባር መዓንጣ ከብድና ቆሪጽና። እወ፣ ንዓናይ ደሓን ክወስደካ እየ። ከመይ ዓይነት ጽርግያ እዩ? ዋ፣ ንዓናይ ስጉምትኻ ኣይጸላእኩዎን። ንዓናይ፣ ንዓናይ። ፍታሕ እዩ፣ ንዓናይ። ምርሓኒ። ኣነ ጽብቕቲ ፍታሕ እዚኣ። ዋይ። ስልኪ ቁጽርኻ እስቲ ንገረና ሐዚ። ጽቡቕ ተምህሩ፣ ሰላም መንገዲ ትሕብሩ። ስልኪ ቁጽረይ 09 ኢልኩም ትጅምሩ። ሰብ ፍትሒ፣ ማዕርነት፣ ጽቡቕ ዲሞክራሲ፣ 45 ስልከይ መበገሲ። ምሳኹም ዝወዓለ ኩሉ ተዓወተ፣ 08። ዘረባኹም ጽቡቕ ጽዋ፣ ጅግንነትኩም ታሪክ ዘለዋ። ሓበሬታ ኩሉ ግዜ ከምታ ናይ ወትሩ ከም ትርእይዋ፣ 28 ትብልዋ። ተሃራፎ ከም ዝበርሀ ሽምዓ፣ ብጣዕሚ እናደወልኩም ኢኹም ተዋግዑኒ ኔርኩም፣ ኣይነዓቕኩምንን ኢልኩም ቆልዓ፣ መወዳእታ ስልከይ 90። እንካ ባባ። እንታይ እዚ? ሰላጣ። ሰላጣ። 55 መዓልታት ሓምሊ ምስ የላትኒ ኣዴኺሲ ሰላጣ ክተምፅለይ? ኣክብዮ። ቀጠልያ ዝበሃል ኣብዛ ሸሓነ እየ ክርእየ ደልየ። ምስ ስጋይ ግደፍኒ። ዓፅሚ። እዋይ ሓምሊ፣ እዋይ ስጋ። እዋይ ስጋ፣ ተመስገን፣ ተመስገን። እንኳዕ ገፅ ንገፅ ኣራኸበከና ምስ ስጋ። ኣዴኺ ማንቲለ ኣምሲላትኒ ቀጠልያ እንዳበልዐትኒ ነዚ ገዲፋ። እዋይ፣ እስከ ዓው ኣብልለይ ቴሌቪዥን፣ እስከ ዓው ኣብልለይ። ነዚ ቆልዓ መቸም ዘኪርኩሞ ትኾኑ ኢኹም። ዝሓለፈ ዓመት ኣብ ትግራይ ተኣምር ተሰሪሑ፣ ጓል 75 ኣደ ህፃን ወሊደን ብምባል ዜና ተሰሪሑ ነይሩ። ጓል 75 ዓመት ኣደ ከዓ ኢንተርቪው ኣብ ዝገበረኦ፣ ብዙሕ ከርተት ከም ዝበላ ውላድ ድልየን ኣብ መጠረሻ ብሓገዝ ናይ ህንዲ ኣብ ህንዲ ምስ ከዳ ብሕክምናዊ ኣገባብ ዝሓለወ ከም ዝተገላገላ ገሊፀን ነይረን። ኩላትና እውን ደስ ኢሉና። እዚ ፖስተር እዚ ድማ ሎሚ ረኺበዮ። ቀዳማይ ዓመት ናይ ኣዶንያስ ዘሚካኤል ዝብል ማለት እዩ። ህፃን ከዓ ርእይዎ ድሮ ዓመት ኮይኑ፣ ጎቢዙ ማለት እዩ። ብጣዕሚ ደስ ይብል። ንህለ ኣብዚ እውን ማለት እዩ ብፀጉኡ የዕብየለን። ገለ ሰባት ሕጂ ቁሩብ እታ ሽም ኣቦስ ዘሚካኤል ኮይና፣ እቲ ቆልዓ ከዓ እቲ መልክዑስ ቁሩብ፣ ገለ ዝብሉ ኣብ ኮመንት ኣይሰኣንን እዮም። ግን ምሻሎ ደሓን ኣይትሕጡና። ብፀጉኡ ይዕብየለን እዩ ዝበሃል ማለት እዩ። ኣብዴት ክንገብረኩም ፀብፃብ ክንነገር ብምባል እዩ። ላይክ ኣይትረስዑ። ብሩህ ቀዳመ ሰንበት ኣየሰኣነና። የቐንየለይ። ሃይ። ሰላም፣ ሰላም ሽኮሪና፣ እንታይ ክሰምዓኪ? ኣብዚ ጋራጅ ካልእ ሜካኒክ ኣሎ ድዩ ዋላስ ንስኹም ጥራይ ኢኹም ዘለኹም? እንታይ ማለትኪ እዩ? I'm sorry፣ ኣነ ንዓኹም መኪና ኣሚነ ገዲፈያ ክኸይድ ኣይክእልን እየ። እሞ እትተኣማመንሉ ሰብ ተለኪ ናብኡ ሒዝክያ ዘይትኸዲ? ሓደ ቺፍ ሜካኒክ ኣብዚ ከም ዘሎ ስለ ዝሰማዕኩ እየ መፅየ። እሞ ምሕሬ እዩ ሽሙ ዶ ኢሎምኺ? ቅዱስ። ሓፍትና፣ ቅዱስ ውፅእ ኢሉ እንድዩ ዘሎ፣ ምስ መፀ ግን ክነግረልኪ እየ። ድሓር መኪናኺ እንታይ እዩ ጉዳያ? It's okay፣ ደሓን እየ። ኣብዚ ገዲፈያ ክወፅእ እየ። እነሀለኪ በሊ፣ ቸፍ ቅዱስ እነሀለኪ መፅዩ። ፅባሕ ክምለስ እየ። እንታይ ደኣ? ደሓን ድያ እዛ ጓል? ኣይ ደሓን እያ፣ መኪና እያ ክትዕረ እያ በፂሓ። እሞ ከ ደኣ እንታይ ኮይና? እንታይ ፈሊጥና ኣላ እሞ ንሕና? ቸፍ ዶ ቸፍ ቅዱስ ክትብል ፀኒሓ እምበር። መፍትሕ ገዲፋ ድያ? መፍትሕ ዳ ኣይገደፈትን። ፅባሕ ግን ክምለስ እየ ኢላትና እያ። ካብ ፕላነይ ክቕይር። ኦኾ፣ ኦኾ፣ ናይ ቀደም ዓርከይ። ኦኾ፣ ኦኾ፣ ኣንታ ሕያዋይ። ኢታ፣ ንሕግዘካ ዶ? ንስኻ ደኣ እንታይ ክትሕግዝ? ኮፍ ኢልካ ጥራይ ጥዑም ደርፍታት ኣስምዓኒ። ክትጭርፍ ኸዓ። ኣብ ኤርትራ እቲ ኤርትራዊ ብመንቀሳቐስን ብገለን ቱቦኡ ሓቢጡ እቲ ኣብኡ ዝነብር፣ እቲ ካብ ደገ ዝኸደ፣ እቲ ሓልዮት ዘይብሉ ኣዋልድ ይምንጥል፣ ኣዋልድ ከም ድሌቱ ኩሉ ነገር። ምኽንያቱ ካብ ደገ እንዲኻ መጺኻ፣ ካብ ደገ ገንዘብ ተለካ ዳ ኩሉ ፈትወካ፣ መን ከጸልኣካ? ምስኪን ጽልእሉ ኣዲኡ ትደፋእ፣ እቲ ኣሕዋት ዘይብሉ፣ እቲ ብድፋዕ ዝኽርትት ደሎ ኣዲኡ እኳ ኣይትፈትዎ፣ እንታይ ደኣ ክትፈትዎ ደኣ? ሕሰብዎ እሞ እቲ ጓሂ። ንስኻ ካብ ደገ መጺኻ ዕልልታን ደበላን። እቲ ካብ ድፋዕ ዝመጸ ከመይ ዝበለ ጅግና ንሃገሩ ደው ዝብል ካላሽኑ ዓጢቑ ካላሽኑ ተጎብጊቡ ዝሓድር ከ መን ክሪኦ? መን ጥሙቶ ደኣ? ምስኪናይ ብ400 ብ300 ናብራ ድዩ ዘሕልፍ? እዚ ዶ ኣይኮነን ናብራና? እዚ ብ400። እስኻ ሽዑ ካምቻኻ ጌርካ ኣብ ኣስመራ፣ ሄይ ኣስመራ ኣለና፣ ኣስመራ ተወሊድና ኣሊና። ንዓና ኺድ እስኻ። ሕሳብ ፋራ ወዲ ፋራ ስቕ ኢልካ ሕጂ ትኸዶ ዘለኻ። ኔርናዮ ተወሊድናሉ ዓቢናሉ ኢና። ቃንዛ ህዝብና ንፈልጥ። ኣይተሽክዓናን ኢኻ። ኣስመራ ኾንካ። እቶም ኣብኡ ዘለዉ መሳኪን ተን ኣዋልድ ክምርዓወን ኢሎም እዚ ኩሉ ዓመት ሒዞመን ዝጸንሑ፣ እስኻ መጺኻ ምንጥል። ረኣይዎ ትጋጥሙ ዘሎ። እቲ ዋጋ ዝኸፈለኸ፣ እቲ ዘገልገለኸ፣ ርእሱ ድኒኑ ኸይድ። እቲ ካብ ደገ ዝመጸኸ ፍንጭራዕ ይብል ከም ድሌቱ፣ መን ክሓቶ? ወላ ሓደ። ካብ ደገ እየ መጽየ፣ ፖሊስ እንታይ ክብሎ? እንታይ ክብሎ ደኣ? ነብር። ኸይድ። ኣለካ ድዩ? በለጸኛ ተኾንካ ኣብ ኤርትራ ትነብር ኢኻ። ናይ በለጸኛታት መድረኽ እዩ ተፈጢሩ ዘሎ። እንታይ ኮይኑ ዘይጠዓሞም እዞም ወተሃደራትና? ኤርትራ እቲ ውሽጢ ዘሎ ካብቲ ሃገር ክሃድም ደሊ፣ እቲ ብደገ ዘሎ በለፀኛ ኣብኡ ከይዱ ከሽኮንድር ደሊ 2 ወርሒ ዘይትቕመጥ ዳኣብኡ። ዓድኹም እተው ደለው ደይቕሰልካስ ንሕና ክንኣቱ እንታይ ዓይነት ልግጫ እዩ? ክንዛወር ኢልና ክንኣቱ ዲኻ ደልየና ዘለኻ? እቶም ኣብኡ ዘለዉ ኸ ኣየደንጉፅኹምን? ከመይ ዓይነት ሕልና እዩ ዘለኩም? ምስክነይቲ ኣደ በዚ ገጽ ኣማዳ መሲሉ ኣዴታትና በዚ እቲ ህዝቢ ዓቕሉ ጽቢቡ ዝበልዖ ስኢኑ። ዋዕ! ዋው፣ ኬፍ ዘለኩም ጽምዲ። ኣብነታውያን። ብሌን፣ ካብዚኣ ንላዕሊ ሕማቕ ዘረባ ከይተዛረብክ በዚኣ ጌርክ ከይደ ከይቀትለክ መንገዲ ክኸፍል። ሰላም እየ እኮ ኢለ። ሩቲ ሽኮር፣ ሕክምና ዲኽማ ጸኒሕኩም? ጽናሕ ዝምልከት ኣይኮነን። ዝምልከተኒ እምበር፣ ንዓይ እውን እኮ ውላደይ ምኾነ ነይሩ። ደይ ውላደይ ቀቲልክለይ ኮንክ እምበር፣ ኢደይ ሒዘ እኮ ሸናዕ ምበልኩ ነይረ። ኣቲ ከመይ ዓይነት ረሳሕ ደይትረብሕ ሰብ ኢኺ ንስኺ። እቲ ሰብ ከተታልሊ ብሓሶት ዝኣለምክዮ ውላድክስ ክሳብ ሕጂ ካብ ናይ ብሓቂ ዛንታ ከም ዘሎ ጌርኪ ኢኺ ትሓስቢ? ሕጂ ጥራይ ጥፍኢ። ጥፍኢ ካብ ቅድሚ ዓይንና። ተረጋጋእ። ትደሊ ነገራት ትግበረላ። ትሪኣ እንዲኻ ዘለኻ። ተጸሊላ እኮ እያ። ናይ ሓሶት ጥንሲ ናይ ብሓቂ ጥንሲ እኮ እዩ ዝመስላ ዘሎ። ኢሂ፣ ተጋግየ ድየ? ብሰንኪ እኮ እዩ ጥንሰይ ከይዱ። ትፈልጢ? ዋራ ኢኺ ተደንግጽኒ ዘለኺ። ብሓሶት ወላ ንነብስኺ ኢኺ ተታልሊ ዘለኺ። ሓቂ በሊ። በሉ ከይትርስዕዎ፣ ጓል ተወሊድኩም ብልግነታ ክሕዘልኩም እየ። ንስኺ ከምኡ ኢልኪ ነብስኺ ተታልሊ። ግን ክሳዕ መዓስ ኢኺ ናይ ሰብ ሕማቕ እንዳረኣኺ ክትሕጎሲ? ክሳብ ደስ ዝበለኒ። ካብ ሕጂ ግን ብኣኺ ክሓዝን ዝኽእል ሰብ የለን። እምበር ዶ ኸ ላሜክ ኢኻ? ማራ እያ ተቖጻጺራትካ ዘላ። ላሜክ እየ። ኣነ ባዕለይ ላሜክ። ግን እቲ ንስኺ ትጻወትሉ ዝነበርኪ ዘይኮነስ ሩተይ ባዕላ ዝሰርሓቶ ላሜክ እዩ። ሆው፣ ፍቕሪ ክሳብ መቓብር ዝብልዎስ ከምዚ ናትኩም እዩ። በሉ ይመልኣልኩም። ይመልኣልኩም እኮ ይብለኩም እየ። ከም ዘይምልኣልኩም ስለ ዝፈለጥኩ። ንሕና ኸዓ ምሕረት የውርደልኪ ንብለኪ። ካልእ ይትረፍስ ኣብ ቅድሚኣ ከም ዝሓፍር ኣይገበርካን። ኣነ እቲ ክገብሮ ዘለኒ እየ ገይረ። ያ፣ ግን ኣነ ከምዚ ተጸበኹ። ኣነ ከማን ዘረባይ ሰሚዕካ ክዝሕል ኢኻ ኢለ ሓስብ። እዋ፣ ካብ ድሕሪ ሕጂ ደኣ እሞ ካብ ቃልኩም ወጻኢ ዘየለ። ሎግቢባ ብጣዕሚ ከመስግኖ፣ ካብ ዓቕሚ ንላዕሊ፣ ካብ ሰበይ ንላዕሊ ከም ዋጋ ዘለኒ፣ ብጣዕሚ ሎግቢባ ኣነ ብጣዕሚ ዝገርመኒ ናይ ብሓቂ ፍቶት ኣለዎ፣ ኣብ ልዕለና ፍቕሪ ስለ ዘሎ ብጣዕሚ ኢና ነመስግኖ። ብጣዕሚ ንሱ እውን ኣብ ስርሑን ኣብ ዝኾነ ዝገብሮ ዕዉት ንክኸውን ንምነየሉ። ብጣዕሚ ኢና ሎግቢባ ነመስግነካ። ሽምና ኣልዒልካ ንዓና ከም ዓብዪ ማለት ሰብ ኩሉ ነናቱ ዋጋ ኣለዎ እንድዩ፣ ተብዝሐሎም መዛዚንካ ዛረባ። ንዓና ግን ዝያዳ ላዕሊ ስለ ዝሰኣልካና፣ ከምዚ ንዓና ዘመስገንካና ከዓ ንሕና ብጣዕሚ ንዓኻ ድማ ብኽብረትን ምስታይን ክነልዕለካ ደስ ይብለና ማለት እዩ። ጽቡቕ ጆኤል ሓወይ። ጽቡቕ ዕድል ከጋጥመካ ደስ ይብለና ማለት እዩ። ጽቡቕ፣ ብጣዕሚ ጽቡቕ። በዚ ኣጋጣሚ እዚ ዝተፈላለዩ ስራሓት ናይ ወዲ ጀበሊ ተኸታቲልኩም ናብ ኩሉ ተኸታታላይ ንኽበጽሕ ትገብሩ ጋዜጠኛታት ክትኮኑ ትኽእሉ፣ ዩቲዩበራት ክትኮኑ ትኽእሉ፣ ናይ ኢንስታግራም ተጠቀምቲ፣ ናይ ፌስቡክ ተኸታተልቲ፣ በዚ ኣጋጣሚ እዚ ብስም ወዲ ጀበሊ፣ ብስም ኩሎም ከም ናይ ወዲ ጀበሊ ሃናጺ ዝኾነ ርእይቶታት ዝህቡ ሰባት ኣዝየ የመስግነኩም። ቀጽልዎ ያ ጀምዓ፣ ምኽንያቱ ሼር ክኸውን ኣለዎ፣ ናብ ኩሉ ሰብ ክበጽሕ ኣለዎ። ኩሉ ነገር ክንመሃር ካብ ተመክሮ ዘለዎ ሰብ ኢኻ ብዙሕ ትድልብ፣ ብዙሕ ፍልጠት ትቐስም እሞ፣ በዚ ኣጋጣሚ እዚ ምስጋና ይግባኣኩም ስለ ዝኾነ፣ ከም መሳርሕቲ መጠን የቐንየልና ክብል። ከመይ ኢካ? ደሓን ዶ ኣምሲና? ጽቡቕ ኣምላኽ ይመስገን። ከመይ ኣለኻ? ከመይ ኣምሲና? ጽቡቕ። እንታይ ደኣ በዚ ከባቢ ተንቀሳቒስካ? ትንቀሳቐስ ዲኻ? እግረይ ንእሽተይ ተሃሪመስ ዎክ ክገብረላ ኣለኹ። ናይ ደሓን? ኣቲ ሓደ ጽጋባ እንድዩ ጀፊዑ ጀፊዑ ገዲፉኒ። እንታይ ሃሪሙካ? ስቕ ኢሉ። ምስ ኣዶ ቀሪብካ ዶ ገለ ኢሉ። እንታይ ኮይኑ ኢሉ? ስቕ ኢሉ። ምስ ኣዶ ቀሪብካ ዶ ገለ ኢሉ። ዋ፣ ከመይ ይመስል? ኣይፈለጥኩዎን፣ ግን ከምዞም ጸባ ጸገብ ገለ ኢሉ ይመስል። ተመስገን እዩ። ፈሊጠዮ ኣለኹ፣ ተመስገን እዩ። እወ ሓወይ፣ እሞ ደሓን ዲኻ? You know him? ንዑ ዲኺ ኣፍቂርኪ ዘለኺ? ዋ፣ ትኾንካ ደኣ። ንዑ ደኣ እንታይ ኣፍቅረሉ? ኣነ ኸኣ ዘፍቀርከዮ ወዲ ዝመሲል ንኽጅፍዖ ተኸድኩ ተገምጢሉ ጀፊዕኒ ንዓይ። ዋይ፣ እሞ ሕጂ ደሓን ድያ? እሞ መቸም እዚ ኩሉ ንዓኺ ኢለ ሳክሪፋይስ እንዳገበርኩ ከለኹ ኣብዚኣ በጺሕኪ ትገድፍኒ እንተኾነ። ንዓና ደሓን ጸገም የለን። ኣብዚ ካብ በጻሕካ ደኣ ናይ ትምለስ። ቡን ትሰቲ ደሓን። ሕራይ ቀስ እንዳበልካ፣ ሕራይ በቃ ብኣግበል እያ ቀስ እንዳበልካ ሪላክስ እንዳገበርካ ስጋብ ክስቱማ ክዝወር። እሺ። ያ፣ ጽንሒ ዳይብስታ ገይረ ክርእየኪ ቀስ ኢልኩም ሸሊተይ መኻበልኒ። እንታይ ምሳይ ኢና ንገብር ትገብር? ኢልካ ሕራይ፣ እሺ። እሺ። ሕው። እንተ ትውየ እንደና መድረኽ እዩ። ዋ። እሞ ከምዚ ገርኪ ባቲ ሸረር ኣቢልኪ እትውየ ቀስ ኣቢልኪ። እሞ ከምዚ ወይ ባህሊ ይገብር ተሎ። እሺ። ሕራይ፣ እስኪ ቀስ ኢልኪ በሊ። ቀስ ኢልኪ። ኣይወረደ፣ ወላ ሓንቲ ማይ ኣይወረደን ኣብቲ ክስቱም። ሸተት ኢሉ ክኣቱ ኣለዎ ናብቲ ታሕተዋይ በዓል። እዚ እኮ እዚኣ ከምዚኣ ኢላ ስለ ዘላ፣ እዚ ከብዲ እትው ኢሉ ስለ ዘሎ፣ በቃ ርኣያ። እዋ። እዋ፣ ሕጂ ወሪዱ፣ ሕጂ ወሪዱ፣ ሕጂ ወሪዱ። የራኽበና። ክዳነይ እሞ ክቕይራ። ከምዚ ካብ ሰብ ዝተፈለኻ ኮይኑ ዝስምዓካ፣ ስድራኻ ከምዚ ይነጽጉኻ፣ የዕሩኽትኻ ከማኻ ዘይኮኑ ኮይኖም ዝስምዑኻ፣ ዋላ እቲ ከባቢ ቦታ እውን ምቹእ ኮይኑ ዘይስምዓካ ሰብ እንተሊኻ፣ ኣብ ጽናሕ ንዓኻ እያ እዛ ቪድዮ። እምበርከስ፣ ወዲ ሰብ ክዓቢ ከሎ ወይ ካብቲ ዘለኻ ኮምፎርት ዞን ክትወጽእ ከለኻ፣ ካልእ ሕብሪ ኢኻ ትርኢ። ከም የዕሩኽትኻ ኣይኮንካን። ምኽንያቱ ኣዕሩኽትኻ ከም ቀደም እዮም ዝፈልጡኻ። ክትቅየር ከለኻ ግና እንታይ ኮንካ ተቐይርካ ይብሉኻ። ስድራኻ እውን ከምኡ። ስለ ዝጸልኡኻ ኣይኮኑን፣ ስለ ዝፈትዉኻ እዮም። ንስኻ ግና እንታይ እያ ኮይና ትብል? ዝኾንካያ ክነግረካ፣ ናይ ለውጢ መገዲ ሒዝካ ኣለኻ፣ ጽቡቕ መገዲ ኢኻ ዘለኻ። ሓንቲ ክትገብራ ዘለካ፣ እቲ ሒዝካዮ ዘለኻ ለውጢ እግዚኣብሔር ኣምላኽሲ ወዲቕካ ኢሉ ይንዕቐካ፣ ወዲቕካ ኢሉ ዘተስኣካ ስለ ዝፈተንካ ይሕጎስ እዩ። እምበርከስ ካብቲ ዝተዋሃብካዮ ዕስሬት ዕጽፊ ጌርካ ክትመልሶ እምበር ከተጉድሎ ኣይተዋህበካን። So፣ እግዚኣብሔር ኣምላኽ ንኹልና ዕስሬት ሂቡና እዩ። ነቲ ዕስሬትካ ትሰርሓሉ ወይ ንዕኡ ክትሰርሕ ብምብጋስካ ኩርዓት ዝሰምዓካ። እምበርከስ ሓደ መዓልቲ ክትዕወት ኢኻ። ክዳን ሽፋን እዩ፣ ልክዕ ከም ባህሪ። ሰብ ዘይንሱ ንኽመስል ጥዑም ባህሪ ይሕዝ ክሳብ ዝደልዎ። ጽቡቕ ክዳን፣ ጽሩይ ጫማ እውን ማዕሪኡ መታለሊ ምዃኑ ምግንዛብ ከድልየኩም እዩ። ጽፉፍ ክዳን፣ ጽቡቕ ሳእኒ መምዘኒ ጌርኩሞ ደቂ ሎሚ። ብምንታይ ዲኻ ትመዝን ንስኻ? ጽሩያት የዒንቲ፣ ብሩህ ኣእምሮ፣ ፈቃር ልቢ። ንሱ እሞ ምስ ግዜ። ግዜ እኮ ሰከንድ ኣሎ፣ ደቂቕ፣ ሰዓት፣ ስጋዕ ዓመት። ግን ዓመት ከኣ ብሰከንድ ትቕመር እያ። ካብ ሸመተ ክዳን ሰከንድታት እንተ ትሽምቲ፣ ኣብ ሴኮንድታት ሰባት ምመዘንኪ። ስለዚ ንሰብ ብገበር ምፍራድ ከኣ ንቡር ኣይኮነን። መንግስቲ ኤርትራ ከ ንዓይ ከይትንክፈኒ እብለካ ኣለኹ። ስማዕ፣ ኣብዚ ኣነ ዘለኹ እዚ ነዚ ህዝቢ ዘርእየኒ። ዋዕ! ትም በሉ ከይትብለኒ፣ ክኽኒ በሊ ካብ ድሌተይ። ኣብዚ ዘሎ እቲ ክሳይ ዝገብረካ የለን፣ ወዲ ኣፈወርቂ፣ ኣነ ዝዛረቦ ጥራይ ሓቂ ንዓይ ስምዓኒ እብለካ ኣለኹ፣ ስራሕ ንስኻ። ስምዓኒ እብለካ ኣለኹ ንዓይ። እዚ ኣብዚ ደገ ዘሎ ስደት ዘሎ ህዝቢ ርኹስ እዩ። ርኹስ ይብለካ ኣለኹ። ኣውራጁ ሓማሴኑ ኣኮለ ግዛይ ሰራዩ ኣስላማይ ብስጥኺ ሓሳዊ ህዝቢ። ስለዚ ትም በል። ክዓቕም እየ ኣነ ከም ድሌተይ ክኸይድ እየ ዝግደፈኒ። እዋ ኣይትንቀፉኒ። ኣይትንቀፉኒ ንዓይ በቃ ጉዳ ኣፈይ ክቆጻጸር ኣይክእልን እየ ኣነ። ኣነ መዕቆሪየይ ብቱኽ ይብለካ ኣለኹ መንግስቲ ኤርትራ ስማዕ። ኣነ እወ፣ ኣብዝሕሉ፣ ኣብዝሕሉ ተመሪሩኒ። ኣነ መዕቆሪየይ ብቱኽ እዩ። ናይዚ ህዝቢ ኣፈኛ ኣነ እየ በቃ። እዚ ህዝቢ እዚ ዝኾነ እንተተሰምዐ ገለ ኣይብልኒ ኣነ ቦሮጌ ተብሎ። ክኽልል እየ። በቃ። ኣብዝሕዋ ክኽልል እየ ኣነ። ሰብ ከም ድሌቱ ፍጥራሕ እንዳበለ ብሄረ ትግርኛ ጥራሕ ምዕባስ ተካል መርካ። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ፣ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ፣ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር፣ ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ፣ ዕለተ ሞትካ ምስ ኣኸለ፣ መልኣከ ሞት መጺኡ ክወስደካ ምስ መጸሲ፣ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ፣ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ዋ፣ ሃሎ፣ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ፣ ሕቖኦም ምስ ሃቡኻ፣ ብዛዕባ ኔክስት ዘሎ ህይወቶም እንዳሓሰቡ እዮም ድኹም፣ እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ባስ በየነይቲ ጌርና ንኸይድ፣ መኪናኻ ኣምጺእካያ ዲኻ እንዳበሉ እዮም ድኹም። እዚ ሕጊ ተፈጥሮ እዩ። ወላ ፕረዚደንት ንበር፣ ተጻዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተጼርካ ክትወጽእ እንከለኻ፣ እቲ ፕረዚደንት መጺኡ፣ እቲ ቢልዮነር መጺኡ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መጺኡ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ኣታ እንታይ ክትገብር ኣለኻ? ንዓማ፣ ናይ፣ ናይ። ኣበይ ክትፈልጥያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ? ከማኻ ኣተ? ጋርድ እንዲጋጢም እንደይፈልጥ? ኣተ ትጠዋወይ እንዶ ትኽበሊ? ክትፈልጦ ኣቦይ ኮይና እዩ። እንታይ እሞ? እስከ ተጨንቐኒ ክንደይ ክጽላእካ ሓሳድ። ካበይ መጺኒ? ኣታ ከመይ ከመይ ትብል? ኣተ ትኺልኩም ንዕ ተዛረብኒ። ውይ! ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! ተዛረብ፣ እንታይ ትዛረብ ኣለኺ? እ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። ምሽ? የካይደኒ። እውይ፣ ዝለቑማስ። ውይ፣ ፋ። ኣዳህሊልኒ ማለት ድዩ? ውይ። ደሓን ክርእየኒ እንድዩ? ዘይረኽቦ ድዩ መሲልዎ? እዋይ፣ እስከ ኣለ ኮይነ፣ ውይ፣ ኣነ፣ ውይ፣ ኣነ፣ ውይ፣ ኣነ፣ ውይ፣ ኣነ። ደሓን ዲኺ? እዋይ፣ እንታይ ፈሊጠ? ርእሰይ መንጸሮር ይመስለኒ ሒዝኒ፣ ካበይ ኣትሒዘ? ሙሉእ ንጎ እየ ውዒለያ ዘለኹ። ሃስየኩም ዶ? ኣይትሓዙለይ። ሃሪመኩም ኣይትሓዙለይ። ደሓን ዲኺ? እዋይ፣ ደሓን እየ። ጥዕና ጽቡቕ ኣለኺ? ጥዕናስ ደሓን እየ። ዋ፣ እሞ ከምዚ ጌርኪ ደኣ፣ ከምዚ ኣብ ጎልጎል? እዋይ፣ ይገርመካ፣ እንቋዕ ከኣ እስኻ ጸናሕካለይ ወረገይ፣ እስኻ ተዘይትጸንሕ ካብዛ ባይታይ እኮ እየ ምውዓልኩ። ሓሳብ ዲኺ ሒዝኪ ወላ እንታይ እዚ ጎልጎል እዚ ደኣ ከመይ ገይሩ ዎይ፣ ክስታይ ይገብረካ? ሓሳብ ከበይ ክሰኣን? በዚ ክራይ ገዛ ተበልካ ኣስቤዛ፣ ኣስቤዛ ተበልካ ናይ ልቺ፣ ናይ ልቺ፣ ዋይ፣ እንታይ ናብራ ኣለዎ? እዚ ኩሉ ኣውራቕ ሒዝክሲ፣ ዋይ። ክራይ ገዛ? ኣታ መዓረይ፣ እዚ ደኣ ደይ ኣብ ሽርካ ድኻ እዩ። ካብ ጥራሕ ክሳድናሲ፣ እቲ ረኣይ ኸኣ ባህ ይበሎ እዩ እምበር ወርቂ ከይመስለካ፣ ካበይ ኣምፅኤ ወርቂ? ዋ፣ ታኒካ ድዩ? እወ፣ ከምኡ እዩ፣ ታኒካ እዩ። ግን ደሓን ኢኺ? እዋይ፣ ደሓን እየ፣ ደሓን እየ። እንታይ ደኣ ኣለይከ? ወቓሕ ወቓሕሲ ኢልካ እንትፈልጠካ መስለኒ። ሃብታም ናይ ኣስመራ እንድየ። ሃብታም ደኣ መን ዘይፈልጦ? ኩሉ ይፈልጦ። ለካ እንዶ፣ ለካ እንዶ፣ ለካ እንዶ። ሃብታም ደኣ ኩሉ ይፈልጦ። ብኸመይ ወቓሕ ኢልካኒ? እ? ዋ፣ ሃብታም ደኣ የግዲ። ከመይ ኢልካ ኣለኻ ከ? ደሓን ዲኻ? ደሓን ኣለኺ? ግርም፣ ደሓን ኢና። ኣብኡ ናብራ ብርትዓና። ኣይ፣ በዓል ሰብኡትና ከኣ ሰብኡት ተባሂሎም። ኣንታ ሰብኡትሲ ከማኹም ተኾነ እምበር፣ ከምዚ ከማኻ ተኾነ ምዕሩግ፣ እ? እሱን ገንዘቡን ምዕሩግ እምበር፣ ንሃና ከኣ ሰብኡት ተሓሲቡ፣ ኣይ። ዋ፣ ኣቲ፣ ብዓባይኪ ንሰብኣይክስ ከምዚ ጌርካ ኣፋኽሶ፣ ኣፋኽሶ ብልዮ። ዋ፣ እሞ እንታይ ደኣ ክገብር? እ? ናብራ እንድሕር ኣፋኺስካ፣ ንስኻ ንሰብኣይካ ኢኻ ተፋኽስ። ቃል ኪዳን ከምዚ ጌርኪስ ኣፍኩስ፣ ኣፍኩስ ኣብልዮ። እንዲ ቃል ኪዳን እንዲ ግን፣ ዋ፣ እንታይ እሞ ክንገብር ከኣ? ምስ መረርና ኸኣ ከምኡ ንብል። ዋ፣ ተመርዒኻ ዲኻ ደኣ? ወ፣ በዓል ሓዳር እንዴ? ዋይ፣ በዓል፣ ወ፣ እስኻ ትመስል ደኣ ከመይ ኢልካ ሓዳር ከይገበርካ ስጋብ ሕጂ ክትጸንሕ? ሓዳር እንዴ? እወ፣ ከመይ ኢልካ ክትጸንሕ ስጋብ ሕጂ ደኣ? እወ። ማለት፣ ሻሂ ገለ ምሰተና ኢለ እየ። ኦ፣ ምሳይ? እወ። እወ፣ ግሩም ሰብኣይ ኢኹም ኢለ። እስከ በሊ ደሓን፣ እስከ ቴሌፎንኩም ሃብኒ ደሓን ክድውለልኪ። ሕራይ፣ ናይ ወደይ እንድያ፣ ወደይ እዩ ዝሕዛ ኩሉ ግዜ። ኦ፣ ጽቡቕ። 07። እወ፣ ተተቐቢልኩም ቤተሰባ እየ፣ ወዶ እኳ እየ ንዓ ደልየ፣ ወላ ምስ ኣተኻ ሚስኮል ግበረለይ ትብሎ፣ ሽዑ ሚስኮል ገብረልኩም። ጸገም የብሉን፣ ጸገም የብሉን፣ ሕራይ፣ ጸገም የብሉን። ሕራይ። ቀስ ኢልኪ በሊ ኺዲ ከይትወድቂ። ሕራይ፣ ሕራይ። ቻው፣ ብሩኽ ወይ፣ ሌላ። ሕራይ፣ ሕራይ፣ ቻው። ሕራይ፣ ብሩኽ ሌላ። ኣብ ገለ ኣውዲቐ ኣለኹ እምበር 20,000። ዋ። እሳ፣ ዋ፣ እዚኣስ ኣይኮነትን፣ ዋ፣ እዚኣስ ኣይትገብሮን እያ፣ ዋ። ዋ፣ ኣበይ ኣውዲቐዮ እሞ፣ እዚኣስ ኣይኮነትን፣ ዋ። ሞዚያ ተኾይና ደኣ ዋ። ገለ ኣትዩ ኣስመራ። እንድዒ ንዓይ እምኒ ገይሩ ካርመን እንድሕር ደኣ ድመጽእ ሃልዩ ካብቲ ህዝቢ ግድን እየ እንተኣሽሙ ክገብር። ግን የሕዝነካ ኣብ 13 ሰባት ሞይቶም ናይ ኣብቲ መዓስከር። 13 13 ካብቶም ኤርትራውያን ስደተኛ ድዩ? ያ፣ ካብቶም ኤርትራውያን ስደተኛ። ብመን እዮም ዝቕተሉ ዘለዉ ሕጂ? ብተጋሩ እዩ። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኻዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ጉልበትኩም ሙነይዎ። እሺ፣ ደቂ ዓበይቲ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.